بسم الله الرحمن الرحيم. الحمد لله رب العالمين. وصلى الله وسلم على نبينا محمد وعلى آله وصحابته أجمعين. ክቡራት ኣሕዋተይ ኣሓተይ፣ السلام عليكم ورحمة الله وبركاته. ኣስተምህሮና ናይ كتاب التوحيد الذي هو حق الله على العبيد ዝብል ኣብኡ ኢና ንቕጽል ዘለና። ሎሚ ኣብቲ ዝሓለፈ ሓዲስ ዝጀመርናዮ حديث البخاري ومسلم፣ ሳህል ኣሳዒዲ ዝተባሃሉ ሰሓቢ፣ ንሱን ኣቦኡን ካብቶም ዓበይቲ ሰሓባ እዮም። ሓደ ዓብዪ ዝኾነ ሓዲስ ወይ ድማ ኣገዳሲ ዝኾነ ኣብ ጉዳይ ናይ ተውሒድ ዝምልከት ዘመሓላለፍዎ ንዑ ጀሚርና ኔርና። ንሱ ድማ النبي عليه الصلاة والسلام ኣብ غزوة خيبر፣ ኣብ ናይ ኸይበር ዘመቻ ከካይዱ ከለዉ፣ أهل خيبر ዝነበሩ፣ ኣብ ኸይበር ዝነበሩ ሰባት ብጣዕሚ ንረሱል عليه الصلاة والسلام ውዕል ኣትዮም ብዙሕ ውዕላቶም እንዳፍረሱ ደሸግርዎም ዝነበሩ እዮም። ነዛ ቦታ እዚኣ ድማ ነቢ عليه الصلاة والسلام ክቆጻጸርዋን ከምኡ ድማ ቅድሚ እቲ ምቁጽጻር ድማ ዳዕዋ ክገብሩሎም ስለ ዝደለዩ እንታይ ይብሉ እዚ ግዜ እዚ ነቢ عليه الصلاة والسلام ጽባሕ ንግሆ ምስ ኮነ لأعطين الراية غدا ኢሎም፣ ባንዴራ ክህቦ እየ ንሓደ ካባኻትኩም ይብሉ። رجل፣ እዚ ሰብ እዚ ድማ እቲ ባንዴራ ዝወሃባ ድማ يحب الله ورسوله፣ ረብን ረሱልን ዝፈቱ ዝኾነ እዩ። ويحبه الله ورسوله፣ ረብን ረሱልን ድማ ዝፈትዎ ዝኾኑ ሰብ እዚ ጽባሕ ንግሆ ባንዴራ ክህቦ እየ ኢሎም። ደሓር ነቢ عليه الصلاة والسلام እንታይ ኢሎም? يفتح الله على يديه። እዛ ኸይበር እዚኣ ልዕሊ ሰሙን ኮይኑ ኣካቢቦሞም እሞ ድማ ብዙሕ ዲፋዓት ስለ ዝነበራ ተሸጊሮም እዮም ነይሮም። ሰሓበት ነቢ عليه الصلاة والسلام እውን ብዙሕ ጸገማት ዘሕለፉላ ነይራ። ሕጂ ኣብ ዳርጋ ኣብ ተስፋ ምቑራጽ እንዳሃለዉ ከለዉ ጽባሕ ክትክፈት እያ እዛ ቦታ እዚኣ ኢሎሞም النبي عليه الصلاة والسلام። ባንዴራ ድህቦ ደትሕዞ ሰብ ድማ ኣሎ። እዚ ሰብ እዚ ድማ يحب الله ورسوله፣ ረብን ረሱልን ዝፈቱ ዝኾነ፣ ረብን ረሱልን ድማ ድፈትዎ ዝኾኑ ኢሎም። እዚ መዝያ እዚ ዓቢ ብልጫ እዩ ማለት እዩ። رب العالمين ክምስክረልካ፣ ነቢ عليه الصلاة والسلام መስኪሮምሉ መሓባ ናይ ረብን ናይ ረሱልን ከም ዘለዎ ማለት እዩ። ኣብዚ ግዜ እዚ النبي عليه الصلاة والسلام መን እዩ፣ ንመን እዮም ዝህብዋ እዛ ባንዴራ እዚኣ እንዳበሉ ሰሓባ ክዛረቡ ሓዲሮም ነንሕድሕዶም ማለት እዩ። طبعا محبة الله እዚ ኩላ ግዜ ነቶም ሙእሚኒን ዝኾኑ፣ ነቶም መንገዲ ረቢ ዝሓዙ رب العالمين ይፈትዎም እዩ። فسوف يأتي الله بقوم يحبهم ويحبونه ዝበሎ ኣያ رب العالمين ዝፈትዎም ካብ ባሮቱ ከም ዘለዉ ዘረድኣና ማለት እዩ። محبة الله ንኽትረክብ ድማ መንገዲ ረቢ ምሓዝ ማለት እዩ። ላኪን ኩላቶም محبة الله ዘለዎም እዮም፣ ብሉጻት እዮም። ሰሓበት ነቢ صلى الله عليه وسلم رضي الله عنهم ورضوا عنه፣ ረቢ ዝረድየሎም፣ ረቢ ዝፈትዎም እዮም። ላኪን ፍሉይ ዝኾነ ድማ እዚኣ ክህብዎ እንከለዉ ነቢ عليه الصلاة والسلام ደረጃ ከም ዘለዎ ተረድኣና ማለት እዩ። يفتح الله على يديه ኢሎም፣ هذه الميزة الثانية፣ ካልኣይ፣ ኣብ ኢዱ ክትክፈት እያ እዛ ኸይበር እዚኣ ኢሎም النبي عليه الصلاة والسلام። መዓኑ ከቢድ እዩ፣ ክትክፈት እያ ኢልካ ስኒ ድሕሰብ ኣይኮነን ነይሩ ማለት እዩ። ምኽንያቱ ዲፋዕ ኣብ ርእሲ ዲፋዕ፣ ዲፋዕ ኣብ ርእሲ ዲፋዕ መሊስካ ላዕሊ ድማ እዚ ከተርክቦ ዘይትኽእል ቦታ፣ ኣብኡ ተሓቢኦምሉ ዝነበሩ እዩ ኣይሁዳውያን። እሞ ነቢ عليه الصلاة والسلام ኣብ ኢዱ ክትክፈት እያ ክብሉ ከለዉ፣ ጽባሕ ክትክፈት እያ ክብሉ ከለዉ፣ እዚ ሓደ ካብቲ ምልክት ናይ ነቢይነት እዩ ማለት እዩ። ከምኡ እውን እዚ ከይመጸ ከሎ፣ ከይተረኸበ ከሎ ከምዚ ክኸውን እዩ ኢሎም ነቢ عليه الصلاة والسلام ዝነግሩና፣ ረቢ ዘፍለጦም፣ هذا يدل على نبوته፣ ምልክት ናይ ነቢይነት እዩ ማለት እዩ። ነቢ عليه الصلاة والسلام ኣብ ግዜኦም ብዙሕ ነገራት ነጊሮሞም ኮይኑ፣ ከምኡ እውን ክሳብ يوم القيامة ዝኸውን ኩነታት ድማ ነቢ عليه الصلاة والسلام ኣብ ኣሓዲስ ነጊሮምና። እዚ ካብቲ ምልክታት ናይ ነቢይና ሙሓመድ عليه الصلاة والسلام እዩ። እሞ እዚ ዓይነት እዚ ምልክት ዘለዎ መሓባ ናይ ረብን ረሱልን ዘለዎ፣ ረብን ረሱልን እውን ዝፈትዎ ምስ በሉ ሰሓባ باتوا يدوكون ليلتهم، يعني يبحثون፣ መን ኮን ይወሃባ ኸውን እንዳበሉ ክሓስቡ ሓዲሮም። ከምቲ ኣብቲ ዝሓለፈ 70,000 ኣለዉ ብደይ ሕሳብ ብደይ ዓዛብ ንጀና ዝኣትዉ ምስ ተባሃለ መን ኮን ይኸውን ኢሎም ክዛረቡ ሓዲሮም ሰሓበት ነቢ ሰለላሁ ዐለይሂ ወሰለም። ዳሕራይ ነቢ ዓለይሂ ሰላቱ ወሰላም እቶም 70,000 ንጀና ብደይ ሕሳብ ብደይ ዓዛብ ዝኣትዉ ኣርባዕተ መግለጺታት ዘለዎም እዩ ኢሎም ድነገርዎም። ከምቲ ዝሓለፈ ዝረኣናዮ፣ ሕጂ እውን እዚኣ ባንዴራ እዚኣ ረብን ረሱልን ዝፈቱ ክወሃበ እዩ ምስ በሉ ሰሓባ መን ኮን ይኸውን ክብሉ ሓዲሮም ማለት እዩ። ሓታ ሰይድና ዑመር ስኒ ይበሃል፣ ኣነ ሓላፍነት ተተምኒ ኣይፈልጥን ብጀካ ኣብዚኣ ግዜ እዚኣ ይብል ማለት እዩ። ብማዕና ምኽንያቱ ረብን ረሱልን ከም ድፈትዎ ብኣፍ ናይ ረሱል ዓለይሂ ሰላቱ ወሰላም ምስክርነት ተዋሂብዎ ማለት እዩ። يحب الله ورسوله ويحبه الله ورسوله ስለ ዝተባሃለ። ንግሆ ምስ ኮነ فلما أصبحوا غدوا على رسول الله፣ ኩላቶም ናብ ረሱል ከይዶም፣ ذهبوا مبكرين፣ እኳ ደኣ ኣንጊሆም ከይዶም። ንምንታይ እንተ ደኣ ተባሂሉ እዛ ብልጫ እዚኣ ንኽረኽቡ ማለት እዮም። كلهم يرجو أن يعطاها፣ ኩሉ ነፍሲ ወከፍ ክወሃባ እዛ ባንዴራ ተተምኒ ማለት እዩ። ንምንታይ እንተ ደኣ ተባሂሉ ኣወለን ኣብ ኢዱ ክትክፈት እያ እዛ ኸይበር እዚኣ። ካልኣይ ድማኒ ነቢ ዓለይሂ ሰላቱ ወሰላም ረብን ረሱልን ከም ዝፈቱ ድማኒ ስለ ዝመስከሩሉ ማለት እዩ። ኣብዚ ግዜ እዚ ኩሉ ሰብ ኮፍ ኢሉ እንዳተጸበየ ከሎ ኣነቢ ዓለይሂ ሰላቱ ወሰላም أين علي بن أبي طالب ኢሎም። ኣበይ ኣሎ ደኣ ዓሊ ኣይሪኦን ኣለኹ ኢሎም። هذا دليل على الإيمان بالقدر لحصولها لمن لم يسع لها። ሹፍ እቲ ኢማን ናይ الإيمان بالقضاء والقدر ክንገብር ከም ዘለና ዓብዪ ትምህርቲ እዩ ማለት እዩ። ኩሉ ሰብ እቲ ዝደለየ መጺኡ ክወሃብ ኮፍ ኢሉ፣ ዓሊ ብን ኣቢ ጣልብ ድማኒ ሓሚሙ ዓይኑ ድማኒ ብድሕሪት ተሪፉ ኣሎ ማለት እዩ። ካብ መዲና ብሰላም ይወፁ ነይሩ፣ ኣብቲ ቦታ እቲ ምስ በፅሑ ግን ዓይኖም ሓሚሞም ነይሮም ሰይድና ዓሊ። እሞ ንሶም ኣብኡ ይነበሩን ሰይድና ዓሊ፣ ብማዕናስ ክወሃብ እየ ገለ ዝብል ኣብኡታት ተስፋ ኣይነበሮምን። ምኽንያቱ ቃንዛ ናይ ዓይኒ ስለ ዝነበሮም ማለት እዩ። ኢዘን እዚ እንታይ የረድኣና ማለት እዩ? እቲ ረቢ ዝቐደረሉ ከም ዝረክብ፣ ካብቲ ናይ ረቢ ዝቐደሮሲ ብድሌትናን ብህርፋን ናትናን ብሓርኮትኮት ናትናን ንቕይሮ ነገር የለን። ንግሆ ክትጽዕር ሰበብ ክትገብር ጽቡቕ እዩ። ላኪን ሰበብ ጌርካ ድማ እቲ ረቢ ዝቐደሮ ከም ዝኸውን ምፍላጥ ኣሎ ማለት እዩ። እምበኣረይ ነቢ ዓለይሂ ሰላቱ ወሰላም ኣበይ ኣሎ ምስ በሉ ነጊሮሞም፣ وهو يشتكي عينيه، يا رسول الله ኣይመጸን፣ ዓይኑ ሓሚሙ ኣሎ ኢሎሞም። በሉ ኢሎም ነቢ ዓለይሂ ሰላቱ ወሰላም፣ ልኢኾም ሰብ ኣምጽዎ ንዓሊ ኢሎም። فأرسلوا إليه فأتي፣ መጺኡ ሰይድና ዓሊ ዳርጋ ሰብ እዩ ደጊፍዎ፣ ዓይኑ ናይ ብሓቂ ተሸፊኑ ነይሩ ማለት እዩ። فبصق في عينيه፣ ናብ ዓይኑ ገጾም ነቢ ዓለይሂ ሰላቱ ወሰላም تفل من ريقه፣ ካብቲ ቱፍታፍ ናቶም ናብ ዓይኑ ገጹ ቱፍቱፍ ኢሎምሉ ማለት እዮም። في عين علي بن أبي طالب ودعا له بالشفاء፣ ዱዓ ድማ ገይሮምሉ። فبرأ كأن لم يكن به وجع፣ እዚ ኩሉ ክቕንዘው ሓዲሩስ ቱፍቱፍ ኢሎም ዱዓ ምስ ገበሩሉ ኣብኣ ከሎ ሓዊ ማለት እዩ፣ ከምዛ ሕማም ዘይነበሮ ኮይኑ። هذا أيضا من معجزاته النبي عليه الصلاة والسلام። ኣብኣ ከሎ ሓውዩ፣ እኳ ደኣ ዓሊ ብን ኣቢ ጣሊብ እንታይ ይብል፣ ክሳብ ግዜ ሞቱ ካብታ ግዜ እቲኣ ስኒ ናይ ዓይኒ ሕማም ዝበሃል ኣጋጢሙኒ ይፈልጥን ይብል ማለት እዩ። ጠብዓን ካብቲ ዘየጠራጥር፣ ካብቲ ረሱል ዓለይሂ ሰላቱ ወሰላም ካብ ኣካላቶም ዝፍለይ ነገራት ካብ ነቢ እንተ ደኣ ኮይኑ በረካ ኣለዎ ማለት እዩ። ቱፍታፎም ይኹን ውዱእ ዝገበሩሉ ይኹን ካብ ረሃጾም ይኹን ብዙሕ ያዕኒ በረካ ይረኽብሉ ነይሮም ሰሓበት ነቢ ሰለላሁ ዐለይሂ ወሰለም። በቕሖኦም ብዝኾነ ግን ኣይገብሩን እዮም ነይሮም። እዚ ኻስ ፍሉይ ዝኾነ ንነቢና ሙሓመድ ዓለይሂ ሰላቱ ወሰላም ዝተዋሃበ እዩ። ብድሕሪ ረሱል ላኪን ኣነ ከምዚ እየ፣ ኣነ በረካ ኣለኒ ክብል ማንም ሰብ ኣይክእልን እዩ። ንምንታይ እንተ ደኣ ተባሂሉ፣ ድሕሪ ረሱል ዓለይሂ ሰላቱ ወሰላም እቲ ኣፍደል መን እዩ ተተባሂሉ፣ ስዲቅ፣ ኣቡበከር ስዲቅ። ካብ ኣቡበከር ስዲቅ ከምዚ ዓይነት እዚ ኣይረኣይን ነይሩ። በዓል ዑመር፣ ክንደይ ከ ዓብዱላህ ብኒ መስዑድ፣ ክንደይ ሰሓባ ብሉጻት ምሩጻት ዝኾኑ ነይሮም። ሰብ ካብኣቶም ከይዱ፣ በረካ ክንረክብ ኢሉ ካብ ጡፍጣፎም ይኹን ወይ ካብ ዝኾነ ይኹን ካብ ኣካላቶም ይወስድ ኣይነበረን። እዚ ላኪን እንታይ እዩ ዘረድኣና? ፍሉይ ናይ ረሱል ዓለይሂ ሰላቱ ወሰላም እዩ። ኣልሙሂም ነቢ ዓለይሂ ሰላቱ ወሰላም ዱዓ ገይሮምሉ፣ ዓሊ ብኒ ኣቢ ጣልብ ካብቲ ዝነበሮ ሓውዩ ማለት እዩ። فأعطاه الراية፣ እታ ባንዴራ ንሰይድና ዓሊ ብኒ ኣቢ ጣልብ ሂቦሞ ነቢ ዓለይሂ ሰላቱ ወሰላም። ራያ ባንዴራ ማለት እዩ። ኣብ ውግእ ክኸዱ ከለዉ ባንዴራ ይሕዝ፣ እቲ መሪሕነት ዝሓዘ ሰብ ንዓኣ ይሕዝ ነይሩ ማለት እዩ። ኣብ ግዜ ረሱል ዝነበረት ባንዴራ ድማ ላኢላሃ ኢለላህ ሙሓመድ ረሱሉላህ ዝብል ጽሑፍ ነይርዋ። هذا فيه دليل على أن النبي عليه الصلاة والسلام ንዓሊ ብኒ ኣቢ ጣልብ ክህብዎ እንከለዉ፣ ከምኡ ድማ እንታይ ኢሎሞ ነቢ ዓለይሂ ሰላቱ ወሰላም? ثم ادعهم إلى الإسلام ኢሎሞ። انفذ على رسلك ኢሎሞ። መጀመርያ ቀስ ኢልካ ኺድ ኢሎሞ፣ ህድእ ኢልካ ኺድ። ያዕኒ ህውኽ ህውኽ ኣይትበል ኢኻ። ኩላ ግዜ ህድእ ዝብል ሰብ፣ ርግእ ኢሉ ዝኸይድ፣ እዚ ምልክት ናይ ኢማን እዩ ማለት እዩ። እዚ ሲማ ጠይባ ወይ ድማ ጽቡቕ ጠባይ ክህሉ ዘለዎ ኣብ ኣስላማይ ማለት እዩ። ከምኡ ድማ ሓታ ተንዚላ ቢሳሓትህም፣ ክሳብ ኣብቲ ቦትኦም ትኸይድ ሆሆ እንዳበልኩም ወይ ገለ ዘይኮነ ህድእ ኢልካ ኺድ ኢሎሞ። ثم ادعهم إلى الإسلام። እታ ቀንዲ ተድልየና ደላ ሕጂ ኣነቢ ዓለይሂ ሰላቱ ወሰላም እንታይ ኢሎሞ? ادعهم إلى الإسلام። መጀመርያ በዲሎም ዓሚጾም እዮም ዘለዉ፣ ኣብ ህጁም ኣይትኺድ ኢኻ። መጀመርያ ከይድካ ኣረዳኣዮም፣ ادعهم إلى الإسلام፣ ናብ እስልምና ዳዕዋ ግበረሎም ኢኻ። እታ ርእስቲ ሒዝናያ ዘለና ዳዕዋ إلى التوحيد፣ ዱዓ፣ ያዕኒ ሰብ ስኒ ጻውዒት ክገብር ኣለዎ። ዳዕዋ إلى الله عز وجل፣ ادعهم إلى الإسلام። فهذا فيه دليل على وجوب الدعوة إلى الإسلام፣ ናብ እስልምና ዳዕዋ ክገብር ኣለዎ። وأن العدو يدعى قبل أن يقاتل፣ ወላ ጸላኢ እውን እንተኾነ ቅድሚ ኣብ ድኾነ ይኹን ምስኡ ምእታውካ መጀመርያ ዳዕዋ ግበረሉ ኢኻ፣ እቲ ሓቂ ኣፍልጦ ኢኻ። وهو الإسلام። الإسلام هو الاستسلام لله بالتوحيد والانقياد له بالطاعة። ንረቢ ስብሓነሁ ወተዓላ ኢድካ ምሃብ፣ ካብ ኩሉ ሽርክታት፣ ካብ ኩሉ ባዕዳዊ ኣምላኽ ዝኾነ ድማ ምርሓቕ ማለት እዩ። الاستسلام لله بالتوحيد። ብድሕሪኡ እንተ ደኣ ተዓብዩ፣ እንተ ደኣ ኣይቅበልን እየ ኢሉ ድማ እቲ ዝተዋሃበካ ሓላፍነት ትፍጽም ማለት እዩ። وأخبرهم ኢሎሞ ነቢ ዓለይሂ ሰላቱ ወሰላም بما يجب عليهم፣ ادعهم إلى الإسلام። ከምኡ ድማ እቲ ዝግባእ ኣብ እስልምና እንታይ እንታይ ምዃኑ እውን ንገሮም ኢኻ። تشهد أن لا إله إلا الله وأن محمدا رسول الله። በቲ ረሱል ዓለይሂ ሰላቱ ወሰላም ሒዞሞ ድመጹ ድማ ብኡ ድማ ተቐይድኩም ክትከዱ ኢኹም። ሓሙሽተ መዓልቲ፣ ኣብ ቀትርን ለይትን ሓሙሽተ ግዜ ድስገድ ሰላት ከም ዘሎ ኢልካ፣ እቲ ሓቅ ናይ ረቢ ስብሓነሁ ወተዓላ ድማ ንዕኡ ድማ ንገሮም ኢኻ ኢሎሞ። እዘን ሓደ ሰብ እስልምና ክቕበል እንተ ደኣ ኮይኑ፣ እስልምና ይግለጸሉ፣ እታ ላኢላሃ ኢለላህ ሙሓመድ ረሱሉላህ፣ ከምኡ ድማ ኢቃሙ ሰላት ከም ዘሎ፣ ኣብ መዓልቲ ሓሙሽተ ግዜ ክሰግድ ከም ዝኾነ፣ እዚ እንተ ደኣ ዘይፈልጥ ኮይኑ ብዝያዳ ከተብርሃሉ ኣለካ ማለት እዩ። ኢዘን እዚ እንታይ እዩ ዘረድኣና ማለት እዩ? እታ መጀመርያ መበገሲት ኣብ ዳዕዋና እንታይ ክትከውን ኣለዋ ማለት እዩ? ኣብ ላኢላሃ ኢለላህ። ላኢላሃ ኢለላህ ከይበለ ኣብ ሰላት እንተ ኣትዩ፣ ላኢላሃ ኢለላህ ከይበለ ኣብ ስያም እንተ ደኣ ኣትዩ፣ ጥቕሚ የብሉን ማለት እዩ። መጀመርያ እታ ኣሳስ ክትከውን ደለዋ እታ ተውሒድ እያ፣ እታ ላኢላሃ ኢለላህ ትብል ማለት እዩ። ደሓር ነቢ ዓለይሂ ሰላቱ ወሰላም እንታይ ኢሎሞ? لأن يهدي الله بك رجلا واحدا خير لك من حمر النعم ኢሎሞ። ዳዕዋ ግበረሎም ኢኻ፣ እቲ ናይ ረቢ ትእዛዛት እውን ንገሮም ኢኻ። ሓደ ሰብ ሕራይ ኢሉ እንተ ደኣ ናብ እስልምና ኣትዩ ድማኒ፣ ኣብ ሂዳያ እንተ ደኣ ኣትዩ፣ እዚ ሓደ ሰብ እዚ ኣብ ሂዳያ ድኣቱ ደሎ خير لك من حمر النعم፣ ካብ ሓንቲ ጽቡቕቲ ብልጽቲ ግመል ብዙሕ ዋጋ ዘለዋ ትረክብ፣ ሓደ ናብ እስልምና ክኣቱ በቲ ዳዕዋ ዝገበርካሉ መንገዲ ናይ ረቢ ክሕዝ ንሱ ይበልጸካ ኢሎሞ። هذا ترغيب في الدعوة إلى الله። እዚ ዝያዳ ዳዕዋ ንኽንገብር ዝደፋፍእ እዩ ማለት እዩ። حمر النعم ዝበሃል እኮ እታ ዝኸበረት ዓብዪ ዋጋ ዝነበራ ግመል እያ ማለት እዩ። ሓደ ሰብ እንተ ደኣ ሂዳያ ሒዙ እንተ ደኣ ናብታ መንገዲ ኣትዩስ ካብኡ ንላዕሊ ይበልጸካ ክብልዎ ከለዉ፣ እንተ ደኣ 10፣ 20 በል እኮ ብዙሓት ጉሩብ እንተ ደኣ ብዙሓት ሰባት ኣብ እስልምና ኣቲኻስ ክንዲ ምንታይ ኣጅሪ ኣለካ ማለት እዩ። هذا فيه فضل الدعوة إلى الله። ዳዕዋ ናብ ረቢ ምግባር ክንዲ ምንታይ ኣጅሪ ከም ዘለዎ ይሕብረና ማለት እዩ። ولذلك النبي عليه الصلاة والسلام ኣብ ካሊእ ሓዲስ እንታይ ኢሎም? من دعا إلى هدى ኢሎም። ናብ ቅኑዕ መንገዲ ዳዕዋ ዝገበረ كان له من الأجر مثل أجور من تبعه። ኣጅሪ ኣለዎ ክንድቲ ዝኽተልዎ ዘለዉ። ብማዕና ንዓኻ ተኸቲሎም ድሰግድዎ ድዩ ድጾምዎ ድዩ ኣጅሪ ዝረኽብዎ ክንድቲ ናታቶም ኣጅሪ ኣለካ ኢሎም። ኣላሁ ኣክበር፣ እዚ ዓብዪ ፈድሊ እዩ ማለት እዩ። لا ينقص ذلك من أجورهم شيئا፣ ካብቲ ኣጅሪ ድሰርሕዎ ስኒ ንዖም ዝወሃቦም ካብቲ ናቶም ሓንቲ ከይጎደለ ድማ ናባኻ ድማ ክንድቲ ናቶም ኣጅሪ ይመጸካ ኢሎም። ሓደ ሰብ ደይሰግድ ዝነበረ ኣንታ ደይትሰግድ ኢኻ፣ ናብ ረብኻ ደይትምለስ ኢኻ ኢልካ ኩላ ግዜ ተዛሪብካ፣ ካላስ እምበኣር ድሕሪ ሕጂ ቶባ ኢለ ክሰግድ እየ ኢሉ ሰላቱ ጀሚሩ። ሰላቱ ምስ ጀመረ ኣጅሪ ኣለዎ። ክንድቲ ኣጅሪ ዝረኽቦ ድማ ንዓኻ ይመጸካ፣ لأنك دعوته إلى الخير፣ ናብ ኸይር ስለ ዝዓደምካዮ ማለት እዩ። ስለዚ ብኸምኡ እዩ እቲ ኣጅርኻ ድበዝሓልካ። የውመል ቅያማ ሓሰናት ብዙሕ ክመጸካ እንተ ደኣ ደሊኻ ዳዕዋ ክትገብር ኣለካ ማለት እዩ። ሙዓልም ልኸይር የውመል ቅያማ ክኸውን ከሎ ብዙሕ ኣጅርታት ይመጸካ። እሞ እዚ ደኣ ካበይ ዶ መጸ እዚ ኣጅርታት ትብል? ወላሂ ንእገለን ንእገለን ጽቡቕ ዘረባ ጌርካ ናብ መንገዲ ኸይር መሪሕካዮም ኔርካ። በታ መንገዲ ድማ በታ ኸይር ድሓበርካዮም ድማ ኸይር ሰሪሖም። ንሶም ድሰርሕዎ ኣጅሪ ንስኻ ሰበብ ስለ ዝኾንካ ናቶም ድማ መጺኡካ ኣሎ ተባሂሉ። ማሻኣላህ፣ እዚ ዘይበሃል ኣጅርታት ትሓፍስ ማለት እዩ። ኢዘን ኣጅሪ ክትረክብ ካብቲ ኣጅሮም ከይጎደለ ክመጸካ ትደሊ ካብ ሰባት እንተ ደኣ ኮንካ ናብ ኸይር ዓድሞም ኢኻ። ወሊዛሊክ እንተ ደኣ ሓደ ሰብሲ ንሓደ ዳዕዋ ገይሩሉ ክንድቲ ናቱ ኣጅሩ እዩ ድመጸካ እንተ ደኣ ተባሂሉስ፣ ኣንብያ ወሩሱል ድማ እቲ ደረጅኦም ላዕሊ እዩ ዝበሃል ኩላ ግዜ። ኣብዚ ኡማ እዚ ጥራሕ ክንደይ ሳልሒን ኣለዉ፣ ክንደይ ኣውልያ ኣለዉ፣ ክንደይ ረቢ ዝሃቦም ኣለዉ፣ ክንደይ ድስደቕ ኣሎ። መን እዩ እዚ? ናይ መን ፍረ እዮም እንተ ደኣ ተባሂልካ፣ ፍረ ናይ ረሱል ዓለይሂ ሰላቱ ወሰላም እዩ። ኣነቢ ሰለላሁ ዐለይሂ ወሰለም ድዮም ነዚ ኩሉ ንኽንሰግድ ንኽንጸውም ሰበብ ዝኾኑና ድኣዘዙና ካብ ረቢ ተላኢኾም። እወ፣ ክንድቲ ናትና እቲ ዝኾነ ይኹን ኣጅሪ ትረኽቦ ክንድኡ ድማ ናብ ረሱል ዓለይሂ ሰላቱ ወሰላም ይኸይድ ማለት እዩ። هذا فيه فضل الدعوة، ولذلك ዳዕዋ ምግባር ብዙሕ ኣጅሪ እዩ ደለዎ ማለት እዩ። والدعوة إلى الله أن تدعو الناس إلى كتاب الله وسنة رسوله። እታ ዳዕዋ ትበሃል ድማ ዝያዳ ክትፍለጥ ደለዋ ናብታ ኪታብ ናይ ረብን ናብታ ሱና ናይ ረሱልን። እዚኣ እታ ኣጅሪ ደለዋ። ናብ ካሊእ እንተ ደኣ ዓዲምካዮም፣ ካብ ቁርኣን ልከሪም ዘይኮነ፣ ካብ ሱና ዘይኮነ ኢሉ ተባሂሉ ዝበሃል ዘይነበረ ዒባዳታት ተኾይኑ፣ ንሶም ኣጅሪ የብሎምን፣ ንስኻ ድማ ዘንቢ ኣለካ ማለት እዩ። ምኽንያቱ ንስኻ ኢኻ ናብ ጥፍኣት መሪሕካዮም። እታ ኣጅሪ ትረኽበላ ግን ኣብታ ቁርኣን ደላ፣ ኣብታ ሱና ዘላ እንተ ደኣ ዳዕዋ ጌርካ። وإخلاص العبادة لله፣ ዳዕዋ ክትገብር ከለኻ ድማ ሊላህ ኢልካ ክትገብር ኣለካ። ንስኻ ናብ ኸይር ኢልካ ዓዲምካዮም፣ ግን ስምዒት ናትካ፣ ማሻኣላህ ክብሉኻ ሰባት፣ ክንእዱኻ እንተ ደኣ ኮይንካ፣ እሳቶም ሰብ ኣጅሪ ኮይኖም ኣጅሮም ክሓፍሱ እዮም። ንስኻ ግን ክትበሃል ጥራሕ እዩ ነይሩ፣ ተባሂልካ ድማ ትተርፍ ማለት እዩ፣ ኣጅሪ ይመጸካን። ስለዚ ኣብ ዳዕዋ ኢለላህ ጥንቃቐ የድሊ፣ ኢኽላስ የድሊ ማለት እዩ። فالدعوة الصحيحة يبقى خيرها፣ ኩላ ግዜ ዳዕዋ ናብ ኸይር ድገብር እቲ ኸይር ናቱ ተራፋኢ ማለት እዩ። وأثرها على مر الأجيال፣ እታ ሓንቲ ንእሽተይ ትገብራ ዳዕዋ ክንድምታይ። ሕጂ ኢማም ኣቡ ሓኒፋ ረሕመቱላህ ዓለይሂ ንብል፣ ኢማም ነወዊ ሪያድ ሳሊሒን ዝኸተቡ ኣብ ክንደይ ኣብ ሙሉእ ዓለም ማሻኣላህ እዚ ኪታብ ሪያድ ሳሊሒን ይቕራእ፣ ኣልኣርብዒን ነወዊያ ይቕራእ። እዚ ኩሉ እዚ ሕጂ ናብ መን ይኸይድ ኣሎ እቲ ኣጅሪ ማለት እዩ? ንዓኻ ኣጅሪ ኣለካ። ነቲ ዝጸሓፈ ድማ ኢማም ነወዊ፣ ኢማም ኣቡ ሓኒፋ ድዮም፣ እዚኣቶም ድማ ክንዲ ምንታይ ኣጅሪ ይኸዶም ኣሎ ማለት እዩ። ኢዘን እዚ ኩሉ እዚ እንታይ እዩ ዘረድኣና? እቲ ዳዕዋ ኢለላሂ ዓዘ ወጀል ኣምሩሁ ዓዚም፣ ዓቢ ጉዳይ እዩ ማለት እዩ። ከምኡ እውን ዳዕዋ ምግባር ኣገዳሲ ምዃኑ፣ ኣነቢ ዓለይሂ ሰላቱ ወሰላም ዓሊ ብን ኣቢ ጣልብ ሓሚሙ ነይሩ፣ ዓይኑ ዱዓ ገይሮም፣ ቱፍቱፍ ኢሎም፣ ዓይኑ ተመሊሱ፣ እሞ ድማ ክኸይድ እንከሎ ባንዴራ ትሒዞም፣ መጀመርያ እንታይ እዮም ኢሎሞ? ዳዕዋ ግበር ኢሎሞ። ዳዕዋ ተጌርካ ድማ ሓደ ሰብ ኣብ ሂዳያ ተኣትዩ ድማ خير لك من حمر النعم፣ ካብ ሕምሪ ነዓም ዝበልጽ ኣጅሪ እውን ኣለካ ኢሎሞ። ኢዘን ዳዕዋ ክንገብር ከም ዘለና ዓቢ ኣገዳሲ ጉዳይ ማለት እዩ። ወዳዕዋ ድማ ቅድሚ ዝኾነ ይኹን ላ ቂታል ወላ ዝኾነ ይኹን ክትገብር የብልካን። መጀመርያ ዳዕዋ ኢለላህ ኢኻ ክትገብር ደለካ። እቲ ዳዕዋ ድማ እንታይ እዩ? ኣላሁ ዓዘ ወጀል ንዝኾነ ትኹን ህዝቢ ዓዛብ ኣየውርደሎምን እዩ። መጀመርያ ዳዕዋ ዝገብረሎም እዩ ዝልእኽ ማለት እዩ። ወማ ኩና ሙዓዚቢና ሓታ ነብዓሰ ረሱላ ኢሉ። እቲ ሓቂ ሪኦም ነቲ ሓቂ እምብለይ ኢሎም ምስ ነጸጉ ሽዑ እዩ እቲ መቕጻዕቲ ናይ ረቢ ዝመጽእ ማለት እዩ። ኢዘን እቲ ዳዕዋ ቅድሚ ኩሉ፣ ቅድሚ ቂታል፣ ቅድሚ ዝኾነ ይኹን ክስራዕ ከም ዘሎ ማለት እዩ። ከምኡ ድማ ደሊል ዓላ ሙዕጂዛ ሚን ሙዕጂዛት ነቢይ ሰለላሁ ዐለይሂ ወሰለም። እቲ ኢዕጃዝ ናይ ረሱል ዓለይሂ ሰላቱ ወሰላም ወይ ድማ እቲ ምልክታት ናይ ረሱል ዓለይሂ ሰላቱ ወሰላም ኣብዚ ሓዲስ እዚ ብዙሕ ርኢና ማለት እዩ። ነቢ ዓለይሂ ሰላቱ ወሰላም ጽባሕ ባንዴራ ክህቦ እየ ረብን ረሱልን ዝፈቱ ክብሉ ከለዉ፣ ከምኡ ድማ ኣብ ኢዱ ክትክፈት እያ እዛ ቦታ እዚኣ፣ እዛ ኸይበር እዚኣ ኢሎም ክሕብሩ ከለዉ፣ እሞ ድማ ክትክፈት እንከላ ልክዕ ከምቲ ዝበልዎ ክኸውን ከሎ፣ ኣብ ዓይኑ ሓንቲ ግዜ ቱፍ ኢሎም፣ ቱፍቱፍ ኢሎም ዱዓ ገይሮም ክሓዊ እንከሎ፣ እዚ ኩሉ እዚ ምልክታት ናይ ነቢይነት ናይ ረሱል ዓለይሂ ሰላቱ ወሰላም እዩ። ከምኡ እውን ሰሓበት ነቢይ ሰለላሁ ዐለይሂ ወሰለም ማዕረ ክንዲ ምንታይ ህርፋን ናይ ኼር ነይርዎም። ንኼር ንኽሰርሑ፣ ተፈተውቲ ኣብ ረብን ኣብ ረሱልን ንክኾኑ ክንዲ ምንታይ ድልየት ነይርዎም። ነቢ ዓለይሂ ሰላቱ ወሰላም ጽባሕ ክትክፈት እያ ኸይበር፣ ባንዴራ ድማ እንድህቦ ሰብ ኣሎ፣ ኣብ ረብን ረሱልን ዝፈቱ እዩ፣ ረብን ረሱልን ድማ ድፈትዎ እዮም ዝብል ምስ ሰምዑ፣ ከይደቀሱ ሓዲሮም፣ መን ኮን ይኸውን እዚኣ ድወስዳ እንዳበሉ። እኳ ደኣ ንግሆ ድማ ኣንጊሆም ድማ ኩልሁም ዩሪዱ ኣን ዩዕጣሃ፣ ኩላቶም ክወስድዋ ደልዮም ድማ እዛ ባንዴራ ብኢዶም ክትኮነሎም ድማ ናብ ረሱል መጺኦም ማለት እዮም። እዚ እንታይ የረድኣና? ከምኡ እዩ ኣስላማይ ኩላ ግዜ ኼር ኣለዎ ዝበሃል ናብቲ ኼር ክጓየ ቀዳምነት ክርከብ ከም ዘለዎ ማለት እዩ። ከምኡ እውን ካብዚ ሓዲስ እዚ ፈዋኢድ ንረኽቦ፣ ፊህ ልኢማኑ ብልቀደር፣ ብቀደር ናይ ረቢ፣ ብጽሑፍቶ ናይ ረቢ ክንኣምን ኣለና። ክንሰርሕ ክንጽዕር ኣለና። ላኪን በቲ ሰራሕካን በቲ ጻዕርኻን ኣይኮነን ዝኾነ ይኹን ናይ ኣዱንያ ዝርከብ። ቢስሚላህ ኢልካ ዓላ በረከቲላህ ኣብ ንግድኻ ድዩ ኣብ ትምህርትኻ ድዩ ኣብ ኩሉ ትደልዮ ኼር ተሳተፍ ኢኻ። ላኪን ብናትካ ጻዕርን ብናትካ ክእለትን ድፍጸም ነገር የለን። እንታይ ደኣኒ በቲ ረቢ ዝቀደሮ እዩ ማለት እዩ። እንተ ደኣ ጽዒርካ ንሓደ ነገር እንተ ደኣ ደይረኺብካዮ ቀደረ ላሁ ማ ሻአ ፈዓል በሊኻ። ረቢ ኣይደለዮን፣ ረቢ ኣይወደኦን ክትብል ኣለካ። እምበር ከምዚ ዘይገበርኩ እየ፣ ከምዚኣ ገይረ ነይረ ተዝኸውን እኮ ከምዚኣ ምኾነት ነይራ እንዳበልካ ለው ትብል ከሊማ፣ ለው ትብል ቃል ኣይተምጽእ ኢኻ። ፈኢና ለው ተፍታሑ ኣብዋብ ኣሸይጣን ኢሎም ነቢ ዓለይሂ ሰላቱ ወሰላም። እዚ መንገዲ ናይ ሸይጣን ምኽፋት እዩ። ስለዚ ንስኻ ጻዕርኻ ትገብር፣ ከምኡ ድማ እቲ ዝጸዓርካዮ ተረኺብካዮ ኣልሓምዱሊላህ፣ ተዘይረኺብካዮ ድማ ቀደር ናይ ረቢ ከም ዘሎ። ኣነቢ ዓለይሂ ሰላቱ ወሰላም ጽባሕ ክህብ እየ ኢሎም እታ ባንዴራ፣ ኩሎም ሰሓባ ክርከቡ፣ ዓሊ ብን ኣቢ ጣልብ ዓይኑ እንዳተቐንዘወ ደቂሱ ዝነበረ፣ በሉ ንዓሊ ጸውዕዎ ተባሂሉ፣ ሰይድና ዓሊ ዓይኑ ሓውዩስ ባንዴራ ክወሃብ ከሎ፣ እዚ ምሉእ ዝኾነ ምትእምማን ክንገብር ኣለና። ዝኾነ ይኹን ጉዳይ በቲ ረቢ ዝቐደሮ፣ ረቢ ዝጸሓፎ ደኣ እምበሪ ብናትካ ክእለትካን ድሌትካን ከም ዘይኮነ ማለት እዩ። ከምኡ እውን ካብዚ እቲ ዝዓበየ ንምሃሮ ድማ ካብዚ ሓዲስ ናይ ኣሳዓድ እንተሃለወ ትምህርቲ እንታይ እዩ? ዳዕዋ ፈዲላ ናቱ፣ ዳዕያ ናብ ረቢ ስብሓን ወተዓላ ድጽውዕ ክንዲ ምንታይ ኣጅሪ ከም ዘለዎ ማለት እዩ። ከምኡ ድማ ሰሓበት ነቢ ሰለላሁ ዐለይሂ ወሰለም ክንደይ ጅሃድ፣ ክንደይ ቃልሲ፣ ክንደይ ድኻም ከም ደሕለፉ ድማ ካብዚ ሓዲስ እዚ ንርድኦ ማለት እዩ። ከይዶም ኸይበር ክኸፍቱ ልዕሊ ሰሙን ዝኸውን ንጸላእቲ ኣካቢቦሞም ከለዉ፣ እቶም ጸላእቲ ድማ ምርሓቕ ኣብዮም፣ ምሽናፍ ኣብዮም፣ ሰሓበት ነቢ ክንደይ ድኻም፣ ክንደይ ጥሜት መጺእዎም። እዚ ኩሉ እዚ እንታይ የረድኣና ማለት እዩ? እዚ ዲን እዚ ናባና ንኽበጽሕ ሰሓበት ነቢ ድዮም ብድሕሪኡ ዝነበሩ ድዮም ክንደይ ቃልስታት ከም ደካየዱ በዚ ይበርሃልና ማለት እዩ። ከምኡ ድማ ዳዕዋ ናይ ረሱል ዓለይሂ ሰላቱ ወሰላም ናብ ኩሉ ከም ዝኾነ፣ ንኹሉ ክበጽሕ ከም ዘለዎ ዳዕዋ ክንገብር ከም ዘለናን፣ ያ ኣዩሃ ናሱ እኒ ረሱሉላሂ ኢለይኩም ጀሚዓ እዮም ድብሉ ነይሮም። ናብ ኩሉ እዮም ኣነቢ ዓለይሂ ሰላቱ ወሰላም ተላኢኾም፣ ዳዕዋ ናቶም ድማ ኣብ ኩሉ ከነብጽሕ ከም ዘለናን፣ ዳዕዋ ዝገብር ድማ ኣብ ረቢ ስብሓን ወተዓላ ብዙሕ ኣጅሪ ከም ዘለዎን ክንፈልጥ ይግብኣና ማለት እዩ። ስለዚ እዚ ኣርእስቲ ናይ ሎሚ ሒዝናዮ ዝነበርና ምስቲ ናይ ዝሓለፈ ናብ፣ ያዕኒ ኣዳዕዋ ኢለላሂ ዓዘ ወጀል፣ ክንገብር ከም ዘለናን፣ ከምኡ ድማ እቲ መጀመርያ መበገሲ ናይ ዳዕዋና ድማ ኣብ ተውሒድ ክኸውን ከሎ ከም ዘለዎን፣ ተውሒድ ዳዕዋ ምግባር፣ እንተ ደኣ ሓደ ሰብ ኣብ ጌጋ ጸኒሑ ወይ ኣብ ሽርክ ወዲቑ ነይሩ፣ ነታ ሽርክ ዝገብራ ዝነበረ ግደፋ ኢልካ ናብ ተውሒድ እንተ ደኣ መሊስካዮ፣ ኣብ ተውሒድ እንተ ደኣ ተመሊሱ ኣጅሪ ከም ዘለዎን፣ እቲ ኣጅሪ ናቱ ድማ ክንዲ እቲ ኣጅሪ ናቱ ድማ ናባኻ ከም ድመጽእን፣ ፈዲላ ከም ደለዎን ካብዚ ናይ ሎሚ ኣስተምህሮና ንርዳእ ማለት እዩ። እንሻ ኣላህ ብኻሊእ ትሕዝቶ ኣብ ድመጽእ ግዜ ክሳብ ንራኸብ፣ ነስተውዲዕኩም ላህ። وصلى الله وسلم على نبينا محمد.